ሰላም ክቡራት ኣሕዋት ከመይ ውዒልኩም ከመይ ቀኒኹም ሰላም ክትኮኑ ተስፋ ገብር ያ ከም ትሪእዎ ዘለኹም ኮንግራቹሌሽን እንኳ ሓጎሰኩም ኣብ ቢትኮይን ኣዋፈርቲ ወይ ከዓ ምስ ቢትኮይን ዝተሓሓዛ ትካላት እንዳበልኩ ንሎሚ ሒዘልኩም መፅእ ዘለኹ መደብ ከዓ ያ እቲ ብቢትኮይን ጀሚርና ሓፈሻዊ ዕዳጋና ናይ ኤንቪድያ ሪከርድ ዝሰብር ዘሎ ድዩ ካልእ ነገራትን ብሕጂ ኸ እንታይ ተስቢት ንገብረሉ ኦፍኮርስ ናይ ሕሉፍ ዘይኮነ ናይ መፃእኒ ዘገድሰና ስለዚ ሓፈሻዊ ብዛዕባ ክንዘራረብ ኢና 234 ዝኾና ብሉፃት ዝብለን ስቶክስ ማለት ካብቲ ኣምፂዎ ዘሎ ለውጥታት ካብኡ ዝዓበየ ለውጢ ከምፃ ይኽእል ዕን ዝብለን ትካላት ከዓ ሸር ገብረልኩም እየ ብዝተኸኣለ መጠን ኣሕፅር ከብላ ክፍትነ ምክንያቱ ኣብ ዝሓለፈ ኣይ ቲንክ ሓደ ሰዓትን 10 ደቂቕ ንውሓና ነይሩ ይመስለኒ ናብ ካልእ ስራሕኩም ንሕዘኩም ሓበሬታ ከይሓልፈኩም ኢልኩም ስለዚ ብዝተኸኣለ መጠን ፍርቂ ሰዓት ካብ ፍርቂ ሰዓት ከም ዘይነውሕ ገብሮ ክፍትነ ማለት እዩ ከምኡ ንምግባር ግን ሸርሸር ግበሎም ቀጢልኩም ሞ ወይ ሓደስቲ እንተሃለዎም ካብ ኮርስ ሰብስክራይብ ሸር ብምግባር ክትጅምሮ ትኽእሉ ኢኹም ላይክ ብምግባር ያ እቲ ግሩፕ ዘለና ብፍላይ ሸርሸር ንግበረሎም ፕሊስ ኣሕዋት ተኺለ ናብቲ መደብ ከእትወኩም እየ ማለት እዩ ታንክ ዩ ራይት ክሳብ ዝመፁ ምክንያቱ ኣገዳሲ ዝኾነ ከምዚ ፓወርፖይንት ፒዲኤፍ ዝዓይነቱ ተዳልልኩም ኣለኹ እንዴ ክሳብ ዝመፁ ግን ሸር ክሳብ ትገብሮም ማለት እየ عبو خلوكم ما بالديسكريبشن سيدلكم الله بزيها تايزبال سبسكرايب ورا حداس channel يا سبسكرايب زي قبلكم أبلعليو داقا كم سري وسما يزهر مزلو ስለዚ ኮንግራቹሌሽን ኩልኩም ቢትኮይን ዳኣይ ለምበር ኦፍ ኮርስ ኩሉ ተስላ ገዲፍካ ኩሉ በዓል ኤንቪዲያ ሰማይ ተሰቂል ዘሎ በዓል ሁድ ዘዋፈርኩም እንታሊኹም ስቲል ልዕሊ 100% ይወሲኹ ዘሎ በዓል ፒኤልቲአር ወይ ፓላንቲር ዘዋፈርኩም እንታሊኹም ከምኡ ኣብ ዝፀዋዕኩም ፀውዑ ትካላት ኩሉ ፅቡቅ ለውጢ ዘምፅእ እዩ ስለዚ ሎንግ ዝገበርኩም ወይ ከዓ ነዊሕ ኣተውኪልኩም ዘዋፈርኩም እንታሊኹም ኮንግራቹሌሽን ብዓብዪ ግን ቢትኮይን 120 ማለት እቲ መራሒት ናይ ቴክኖሎጂ ምስ ምዃና መጠን ሪከርድ ዝሰብር ለውጢ ኢና ንርኢ ዘለና ወን ዶናልድ ትራምፕ ዝሓገዞ ዕዳጋ ክንብሎ ኢና ምክንያቱ ንፀርፎ ስለ ዝነበርና ማለት እዩ ስለዚ ከም ዝመፁ ቀስ ኢሎም ምልስ ኢሎም ክሪእዎ ክእሉ እዮም ሓፈሻዊ ኮንግራቹሌሽን እንኳ ሓጎሰኩም ከም ዝሪእዎ ዘለኹም ቢትኮይን ትማሊ ኣብ ሰሙን እዚ ማለት እዩ ከባቢ ያ ከባቢ 122 እዚ ከዓ ኦል ታይም ሃይ ወይ ከዓ ሪከርድ ዝሰብር ለውጢ ከተምፅእ ክኢላ ማለት እዩ ካልእ is the color ብዘገድስ እዚ ኣብ ዝሓለፈ ዓመት ማለት ልክ ከምዚ ሕጂ ዘለና ዕለት 14 ዝሓለፈ ዓመት ከባቢ 61,000 እያ ነይራ ኣብዚ ግዜ እዚ ከዓ ዕፅፊ ዳብል ከም ዝሪእዎ ዘለኹም 100% ብምውሳኽ ሪከርድ ክትሰብር ክኢላ ኣላ ካብ መጀመርያ ምስ ንሪኦ ቢትኮይን ካብቲ ዝመፃት ለካ ኦፍኮርስ ካብ ታሕቲ ዝጀመረት ኣብ ከምሳት በፂሓ ዘላ ኣብዚ ትራምፕ ገለብ ዝበለሉ ንባዕሉ ኸማን ስቲል ብጣዕሚ ታሕቲ ወሪዳ ነይራ ከም ዝረኣናዮ ማለት ከባቢ 80 ወሪዳ ነይራ ከም ዝምለስ ርግፀኛ እዩ ግን ንክምለስ ኦልሬዲ መጀመርያ 60 ይሃርም ዶላርስ 70 ይሃርም ኢና ንብል ነርና ንሳ ግን ኦፍኮርስ 120 ከይዳላ ስለምንታይ ከም ዝኸደትን ብሕጂ ኸ እንታይ ተስቢት ክግበረሉን ዝብል ንእሽተይ ኣዳልየልኩም ኣለኹ እቲ ዝዓበየ ለውጢ ክገብረሉ ዝኽኣለ ግን ናይ ቢትኮይን ኢቲኤፍ ማለት ከም ቢትኮይን ከተዋፍር ከለኻስ ልክዕ ከምዚ ኢቲኤፍ ወይ ከዓ ኤክስቼንጅ ትሬድ ፋንድ ዝዓይነቱ ጌርካ ከተዋፍረሉ ከለኻ ዝበዝሐ ልዕሊ 50 ቢልዮን ዝኣክል ኢንፍሎ ወይ ከዓ ዝተዋፈረ ገንዘብ ስለ ዝነበሮ ብጣዕሚ ክሕግዞ ክኢሉ ግን እዚ ግን ስለምንታይ ወሲኻ ኣብ ልዕሊኡ ኸ ኔክስት ወይ ካብ ዝመፅእ ዘሎ እንታይ ተስቢት ንገብር ዝብል ሓፈሻዊ ክበኩሞ ናብቲ ስቶክ ንጥር ክብል በትኒ ኣብኡ ከለኹ ማለት እዩ ስለዚ 4-5 ዝኾነ ኣዝየን ኣገደስቲ ነጥብታት እየን ዘለዋ ንምንታይ ቢትኮይን ኣብኡ ኣብፅሒዋ ከም ዘሎ ከም ዝበልኩም ግን ንሱ ዘይኮነ ዘገድሰና ብሕጂ እንታይ ተስቢት ክግበረሉ እዩ ንስኻ ኣብኡ ክምለስ ክፍትኒ ማለት እዩ እቲ ቀዳማይ ካብ መጀመርያ ዶናልድ ትራምፕ ክመፅእ ከሎ ብፍላይ ኣባላት እንተነርኩም ማለት እዩ እትም ብሉፃት ስቶክስ ላዕሊ ክኸዳ ዝኽእላ ኢልና ዘዋፍርናለን ቀዳሞት በዓል ማይክሮ ስትራቴጂ ነይረን ተስላ ነይሩ ኦፍኮርስ ታሕቲ ነይሩ ግዜ ተስላ በዓል ሶፋይ ነርና ብኡ ከሎ ብሕፅር ዝበለ ብፍላይ ቢትኮይን ሰማይ ክስቅል ከም ዝኽእል ተስቢት ተገይሩሉ ነይሩ እቲ ቀንዲ ምክንያት እንታይ እዩ ወን እቲ ኣድሚኒስትሬሽን ወይ ከዓ እቲ ስርዓት ናይ ዶናልድ ትራምፕ ዘሎ ሪፓብሊካን ዝበሃል ማለት እዩ ቢትኮይን እናበልዮም ኣብ ምርጫ በፂሖም ንባዕሉ ንክምረፅ ዶናልድ ትራምፕ
ቢትኮይን ስለዝበለ ሓጊዝዎ ምክንያቱ እቲ ያንግ ጀነሬሽን ወይ ከዓ ጀንዚ ኢልና ንፅውዖ ብሓፈሻ ኣብ ክሪፕቶ ዝኣምን ወለዶ ስለዝኾነ ኣብኡ ክትበፅሕ ክኢላ ማለት እዩ ስለዚ ቢትኮይን ከም ዝሪእዎ ዘለኹም ትራምፕ ክመፅእ ከሎ ኣብዚ ዕለት ክንደይ ዝኹን ዘሎ ትራምፕ ኢሌክት ኣብ ዝኾነሉ ግዜ ማለት እዩ ብጣዕሚ ትሑት ዝነበረ 70 ማለት እዩ 70 ዝነበረ ኣብዚ ግዜ እዚ ናይ ከባቢ 50,000 ክትወስኽ ክኢላ ኣላ ተቐዳማይ ነጥቢ ንሱ እዩ ኦኬ ንሱ እዩ ክብል ከለኹ ግን ሓድሽ ዝኾነ ሕጊ ከዓ ሰጣብ ገይሩ ነይሩ ማለት እዩ ዶናልድ ጄ ትራምፕ ማለት እዩ ሓድሽ ዝኾነ ትእዛዝ ናይ ዩናይትድ ስቴትስ ኦፍ ኣሜሪካ ወይ ከዓ ኣሜሪካ ንቢትኮይን ከም ትሬዠሪ ክጥቀምሉ ስትራቴጂክ ቢትኮይን ሪዘርቭ ዝዓይነቱ ማለት እዩ ከም ማይክሮ ስትራቴጂ ዝገብርዎ ንሶም ከዓ ከም መዐቀቢ ቅድሚ ሕጂ ጎልድ እዮም ዝጥቀሙ ነይሮም ወርቂ ማለት እዩ ዝኾነ ኢንፍሌሽን ከይጋጥም ወይ ኢኮኖሚ ከይወድቀካ ገለስ ሓደ ዓብ ነገር ሒዝካ ትፀንሕ ሕጂ ገዛውቲ ሒዝና ንፀንሕ ንኽእል ኢና ንሶም ከዓ ቢትኮይን ሒዝና ክንፀንሕ ንኽእልና ከም ሪዘርቭ ክንጥቀመሉ ኢና ዝብል እንታይ ትእዛዝ ኣመሓላሊፉ ፈሪሙ ወዲእዎ ማለት እዩ እዚ ብጣዕሚ ሓጊዝዎ ኣብ ሰከንድ ሃፍ ወይ ከዓ ኣብ 2000 ዘለናይ ዓመተ ምህረት ሰከንድ ሃፍ ወይ ከዓ ካብ ዘለናዮ ዝድሓር ዘሎ ክሳብ ሓድሽ ዓመት ከ እንታይ ለውጢ ከምፅእ ይኽእል እንታይ ለውጢ ከምፅእ ይኽእል ወል ብሕጂ ዝመፀና ሓድሽ ሕጊ ኣለና እዚ ጂኒየስ ኣክት ቢል ዝብል ዳይሬክትሊ ኣብ ቢትኮይን ወይ ንኢተረም ኣይፅለዎም እምበር እቲ ዝዓበየ ናይ ቢትኮይን ዘለና ኣብዚ ግዜ እዚ ስቴብል ኮይን ዝበሃሉ ማለት ሓንቲ ዶላር ክትሕዝ ከለካ ንስኻ ሓንቲ ዶላር ትሕሰበልካ ስቴብል ዝኾነ ማዕሪ እዩ ማለት እዩ ኦኬ ሓንቲ ዶላር ታልያትካ ሓንቲ ስቴብል ኮይን ዩኤስዲ ተኾኑ ክእል ዩኤስዲ ዝኾኑ ክእል ብሓፈሻ ንዑ ንፁር ወይ ከዓ ፅፉፍ ዝኾነ ሕጊ ክነውፃሉ ኢና ኢሎም እቲ ጂኒስ ቢል ኣክት ማለት እዩ እዚ ከዓ ሰኒት ሓሊፉ ኦፍኮርስ ናይ ኣሜሪካ ሕጊ ዘይትፈልጡ ትኮንኩ መጀመርያ እቶም ሰኒት የመሓላልፍዎ ቮት ገብሩ ምርጫ ብድሕሪ እትዮም ሃውስ ዝበሃሉ ቮት ገብሩ እቲ ዝለዓለ እንተገይሮሞ ዶናልድ ትራምፕ ይበፅሕሞ ዶናልድ ትራምፕ ከዓ ይፍርመሉ ዶናልድ ትራምፕ ይኣምነሉ እዩ ፀገም ይብሉ እቲ ሃውስ እንተሓሊፉ ከዓ ኦፍኮርስ እቲ ስቴብል ኮይንስ ንብሎ ዘለና ሰማይ ክስቀል ይኽእል እዩ ኦፍኮርስ ስቴብል ኮይን ሕጋዊ እንተወፂዎ ከዓ እቲ ክሪፕቶ ካረንሲ ዝበሃል ኢንዱስትሪ ንኩሉ ክሕገዝ ብፍላይ ቢትኮይን ከዓ ካብተን ቀዳሞት ዝሕገዛ ከይኮነታ ክተርፍን እያ ማለት እዩ ካልኣይ ነጥቢ ሎወር ኢንተረስት ሬት ንቢትኮይን ጥራይ ዘይኮነ ፀልዎ እዚ ሓፈሻዊ ንዕዳጋና ክፀልዎ ዝኽእል እዩ እዚ ከ እንታይ ዝብል እዩ ትሑት ዝኾነ ኢንተረስት ሬት ወይ ከዓ ወለድ እዩ ኣብዚ ግዜ እዚ ካብ 4.2 ክሳብ 4.5 ክሳብ 5% ኢንተረስት ሬት እዩ ዘሎ ኣብ ኣሜሪካ ናይ ኣሜሪካ ኢንተረስት ሬት ወይ ወለድ ቁረፅ ከሎ ክንልክዕ ከለና ዝተፈላለየ ማለት እዩ ብዙሕ ግዜ ስለንደጋግሞ እቲ ኢንተረስት ሬት ፍርጡ ኢኹም ሕጂ ንማርኬት ንዕዳጋ ብጣዕሚ ዝሕግዞ እቲ ቀንዲ ምክንያት ክንፀንሕ ኢና ናይ ዶላር ምውሳኽን ምጉዳልና ኣለና ኣብዚ ሓለፈ 2020 ኮሮና ወይ ከዓ ፓንደሚክ ዘጋጠመሉ ቢትኮይን ከባቢ 8,000 ትፍየጥ ዝነበረት ኢንተረስት ሬት ናብ 0% ከባቢ ስለዝኸደ ነጢራ ኦል ታይም ሃይ በፂሓ ናብ 60,000 ከይዳ ነይራ መዓስ እዩ ዝብለኩም ዘለኹ ኣብ ግዜ ኮሮና መጀመርያ ናይ 2020 ክሳብ 2021 ከባቢ ዝነበረ ግዜ እዚ ቻርት ዘሪኤኩም ዘለኹ እዚ ማለት እዩ ካብዚ ከባቢ እዚ ዕለት 29 ወርሒ 2 2022 ክሳብ 13 ማርች ዝኣክል ኣብ ውሽጢ ዓመት ናይ ክንደይ ሚእታዊት ክትውስኽ ክኢላ ናይ 600 ላዕሊ 600 ሚእታዊት ብምውሳኽ ሪከርድ ክትሰብረሉ ክኢላ ማለት እዩ ሓፅራ ቢለ ዘገፀልኩም ዘለኹ ሳልሳይ ነጥቢ ዶላር ጥሪሱ የፀኒሐ ኢንተረስት ሬት ክቁረፅ ከሎ ዶላር ከዓ ይጎድል እዩ ዶላር ክጎድል ከሎ ቢትኮይን ከዓ ክትውስኽ ትፅቢት ትግበረሉ እዩ ኢንቨርሲ ማለት እዩ ምክንያቱ እቲ ቢትኮይን ቀንዲ ዕላምኡ ከምቲ ናይ ዲጂታል ጎልድ ንብሎ ወይ ከዓ ወርቃዊ ዝኾነ ጎልድ ንብሎ እንታይ ንምግባር እዩ ገንዘብካ መዐቀቢ ሃብትካ መዐቀቢ ስቶር ኦፍ ቫልዩ ኢልና ንጥቀመሉ ኣብ ዘለኩ ማለት እዩ ቢትኮይን ስቶር ኦፍ ቫልዩ ተባሂሉ ይትቀንዲ መፅኡ እቲ ኢኮኖሚ ዝፈልጥ ሰብ ቁጠባ ዝፈልጥ ሰብ ንፁር ወይ ከዓ ርዱእ ይኸውን ማለት እዩ ስለዚ ዶላር ክወድቕ ከለካ ገንዘብካ ክትዕቅቦ ክትክእል ኣለካ ኣንፃር ኢንፍሌሽን ድዩ ኣንፃር ካልእ ነገራት መዐቀቢ ክህልወካ ኣለዎ ስለዚ ቢትኮይን ከዓ ተቀዳማይ ይኸውን ምክንያቱ ሊሚትድ ዝኾነ ቁፅሪ ክባዛሕ ኣይክእልኒ እቲ ቢትኮይን ዘለና ብዓለም 21 ሚልዮንን ካብኡ ላዕሊ ክበዝሕ ክውሕድ ዘይክእል ማለት እዩ ስለዚ ዶላር ክወድቕ ከሎ ወይ ከዓ ዶላር ክብሪ ናቱ ክጎድል ከሎ ቢትኮይን ሰማይ ይስቀል ስለዚ ኢንተረስት ሬት ኣብዚ ቀዲመ ነጥቢ ሂበኩም ፀናሕኩ ማለት እዩ ኢንተረስት ሬት ክቁረፅ ትፅቢት ትግበረሉ ኣብዚ ግዜ እዚ ምክንያቱ ዶናልድ ጄ ትራምፕ ዝበሃል እንተወፅኡ ካብቲ ሲስተም ዶናልድ ትራምፕ ጀርም ፓወል ክብል ሶሪ እቲ ናይ ፌደራል ሪዘርቭ ቸርማን ማለት እዩ ዶናልድ ትራምፕ ኢንተረስት ሬት ናብ 1% ይኺድ ዝብል ዘሎ ስለዚ ኢንተረስት ሬት እንተተቆሪፁ ዶላር ክጎድል እዩ ዶላር እንተጎዲሉ ከዓ ቢትኮይን ሰማይ ክስቀል እዩ ማለት እዩ ኣብዚ ሓለፈ ዩርት ዴት ኣብዚ ዓመት ካብ ዕለት ሓደ ጀሚርካ ጥራይ ከም ዝሪእዎ ዘለኹም ቢትኮይን ኣይሚን እዚ ዶላር ናይ ከባቢ 10 ሚእታዊት ክጎድል ክኢሉ ኣሎ እዚ ከዓ ንቢትኮይን ዋግኡ ንክውስኽ ሓደ ካብቲ ዝሓገዞ ነጥብታት እዩ ኦፍኮርስ ንስቶክ ማርኬት ካልእ ነገራት ከዓ ልክዕ ተመሳሳሊ ሓገዝ ይገብረሉ ምክንያቱ ዶላር ክወድቕ ከሎ ምክንያቱ ቀንዲ ንሕና ነዋፍረሉ ኣብ ስቶክ ማርኬት ዲ ኣብ ገዛውቲ ንገዛሉ ኣብ ኩሉ ነገራት
أنصار إنفليشن زغبابة خي يقاتمي سلزي دولار بزقاتم خا زغبابة يقاتم والله مالتي واقو يقدر له سلزي بيتكوين يكون كال نجارات كوسخ تثبيت كبرولو كال وفري عبيت تكالاتن هاجراتن أب بيتكوين كم تريجري كحسبوه كم معقبي كحسبوه إلنا نيرنا أبز حالة فزتقصكلكم 21 مليون بيتكوين على بعالم إلنا نيرنا سلازي إذا exchange traded fund زبالة كم بعد بلاك روك تمز عبيت تكالاتني عالمنا زلوا مالتي بزح بيتكوين بمجزع نحنا exposure يهبنا له كم بيتكوين على كم دي SM 500 نوافر أبعد تسنخي وافر نسيل exposure نركب ويكاناتو وافر نركب أبزي ETF بموفاركا بيتكوين عدل نركب لنا كنوافر مالتي سلازي I think حتى تحت لهم كل مسينات نحنا مجلسي كبوكم سلازلوها قديمة thank you بمساوكم أحوات سلازي ناب ETF inflows قبل زحلف خمس بالكم 5 بليون زأكل دولار يبجح يزلو كباب شو عتا مئتاويت نايتي بيتكوين واننت زلون بار أبزي ETF زلنا أب حتى بدي جميل واحد بايزوي أبوش تحد عمد كبابي هذا نتبي 4 شو عتا مليون زأكل بيتكوين ويك أبو دولار كعكن كله 174 بليون زواجو بيتكوين ونينن كم زلوا إزارينا له إذا قد دخلت إذا ناي كانتريس ويها جرات قدامت كابتن أمريكا 5 تريجري تقومون خلكم سنحكوا نسألك أنا كباب سوسان 3.8 بليون زأكل جنزب ويك أكل 3.5 العالم زلوا بيتكوين ونينن يركبا publicly traded companies ويك هم بعد المايكرو استراتيجي إذا زلوا خبز جديد مالته ويك كل بزحت كلات الله بزجديد سعبان بايدوي نسألك أنا كباب 400 تبع عالم زلوا بيتكوين يونون الله إذا كله ما ينال لنا ناي برايفت كومبانيز لنا كم بعد تسلا خلونا خلين كم بعد ديفاي لنا إذا كله تترني فم بقى أنا بيتكوين واقو كوسخ كابتي زحجوزو إذا خون زلوا سلازي كم بمقارنة بقى زي ETF ZN أب حتى إرجزيه كم خاب كنا كباب 5 بليون زأكل inflow لا 5 بليون جيرو أبز حلف سومنات بسونكو نايكم مخياتات كا بيتكوين سماي كسكال كيلو لكعتم بيتكوين زحزات كالات كم بعد مايكرو استراتيجي عمت مول شفيني أنا إذا بايزوي كنت عمت خوني من الوقت كم بعد استراتيجي أبز جزيزي كم سري وزر لهم 170 متر وسي خلا بيتكوين 100% وسي خازول كم بحد عمت مايكرو استراتيجي جد كباب كنت 100 وسي خلا سلمنتاي وين دارجا كلتا سلسة عزفي كودل كله جن حما أقوداد لا يزودل نسخة مالتي سلازم تايزر إنا زلو እቲ ዕዳጋ ዘለናዮ እቲ ዎል ስትሪት ብሓፈሻ ነዚአን ትካላት እዚአን ጽቡቕ ተስፋ ከም ዘለዎን ፈሊጡ የዋፍረልና ኣሎ ቢትኮይን ላዕሊ ክስቀል ዝብል እምነት ብምግባር ቢትኮይን ሰማይ ክትስቀል ክኢላ ምክንያቱ ከም ዝበልኩም 21 ሚልዮን ቢትኮይን ጥራይ ዓለም ስለ ዘለና ማለት እዩ ራይ ኣብ ካልእ ክተግር ኣብ ኣኽልኩና ቢትኮይን ሲ ዘለና ሕቶታት ሃሊንኩም ዝሰልኩም የፀገም የለን እዚ ዘለናዮ እዋን ጎልደን ኤጅ ናይ ቴክኖሎጂ ኢልና ንፅውዖ ኣለና ናይ ቴክኖሎጂ ወርቃዊ ዝኾነ ግዜ ማለት እዩ ስለምንታይ ኢኹም ዝበሃል እንተኢልኩምኒ ወል ርሑቅ ከይከድኩም ኤንቪዲያ ኣለኩም ኣብዚ ርሑቅ ከይከድኩም ኤንቪዲያ ሓንቲ ካብተን ንእሽተይ ትካላት ዝነበረት ከባቢ 1.5% ወይ ከዓ ሚእታዊት ክትውስኽ ኢላላ ኣብ ውሽጢ ክንደይ ኣብ ውሽጢ 5 ዓመታት ማለት እዩ ኤንቪዲያ ሓንቲ ካብተን ዝዓብያ ትካላት ወይ ከዓ ብዙሕ ካቨር ዝገበርኳ ትካላት እያ ቪድዮታት ኣለኩም ትሪእዎ ትኽእሉ ከባቢ 2030 ከላ ማለት እዩ ሓንቲ ካብተን ዝበዝሐ ብርክ ዘለኒ እዩ ኣክቹሊ ዝበዝሐ ሓንቲ ካብተን ዝበዝሐ ዘይኮነ I'm still hesitating ንምሻጥን ዘይምሻጥን ኣብዚ ግዜ እዚ ብሓፈሻ ግን ኣጉለት እዩ ነው ብዛዕባኡ ከማን ቴክኖሎጂ ስለ ዝኾነ እዩ ዝበፅሕ ማለት እዩ ነቲ ቴክኖሎጂ ፓወር ወይ ከዓ ሓይሊ ትህቦ ዘላ ትካል እምበኣር ኤንቪዲያ እያ ኤንቪዲያ ከዓ ሪከርድ ብምስባር ተቐዳመይቲ ትካል ኣብ ዓለምና 4 ትሪልዮን ማርኬት ካፕ ክትበፅሕ ዝበቕዐት ትኸውን ኣላ ስለዚ ኣብ ኤንቪዲያ ዘዋፈርኩም ኮንግራቹሌሽን ክሳብ ሕጂ ብርክ ዘለኩም ንሱ ማለት እዩ ስለዚ ከም ትሪእዎ ዘለኹም እያ ሓንቲ ካብተን ዝፈትዎን ዝዓበየት ናይ ሰሚ ኮንዳክተር ናይ ቴክኖሎጂ ትካላት እያ ኤንቪዲያ ተዘይሃላ ኣሜሪካ የላን ይብልዮ ዝበዝሐ ግዜ ማለት እዩ 4 ትሪልዮን ክርኢት ናይ ንርእን ዝገርም ዝነበረ ቅድሚ 2-3 ዓመታት ትሪእዎ ኣለኹም ኣብ ሓፂር ግዜ ክትሃርሙ ክኢላ በዓል ማይክሮሶፍት ኣብ ሓፂር ግዜ ክሃርሙ እየን ዝመስላ ዘለዋ ኣፕል ካብተን ዝደኸመ እያ ኣማዞን ፅቡቅ ውፅኢት ተምፅእ ዘላ እያ ሳኒ በዓላ ሕማቕ ኣይኮነትን ካልእ ግን ክመፅእ የርኢ እስቲ ድሓን መታ ወይ ከዓ ፌስቡክ ከዓ ቀጢፋ ክትበፅሕ ካብተን ዝኽእላ ትካላት ኮይና የርኢ ኣለኹ ኣነ ኣትሊስት ምክንያቱ ኣብቲ ናይ ኤኣይ ኣብቲ ናይ ኣርቲፊሻል ኢንተሊጀንስ ኣብቲ ናይ ቴክኖሎጂ ዘሎ ዕብየት እሞ ከዓ ኢኖቬት ምዕባለታት ዘምፅኦ ዘለዉ ብጣዕሚ ላዕሊ ዝኸይድ ዘሎ ማለት እዩ እዚ ኩሉ ላዕሊ ይኸይድ ክለኩም ከለኹ ግን እቲ ቀንዲ ምክንያታት ኣብዚ ግዜ እዚ ፋንዳሜንታል ጥራይ ዘይኮነ ቴክኖሎጂ ነው ድኒ ወፍሪ ዝግበረሉ እዚ ግን እዚ ኣንዩዥዋል ዌልስ ፎሎ ክትገብሩ ትኽእሉ ኣብ ትዊተር ስክሪንሾት ዝገበርኩ እያ እዚኣ ዶናልድ ትራምፕ እንታይ ኢሉ ይብሎ ኣብዚ I go on TV and the stock market goes wild. أنا ناب TV كرر خلقه interview كجبر ويك زارك خلقه
እቲ ማርኬት ኤክሳይትድ ይኸውን እቲ ማርኬት ዕዳጋና ብጣዕሚ ይውስኽ ብዝተዛረብክዎ ኣነ ክቕይሮ ይኽእል እየ I can move it just by talking ብምዝራብ ጥራይ ነቲ ዕዳጋ ላዕልን ታሕትን ክገብሮ ይኽእል እየ ንምንታይ ኢኹም ዝብለኩም ዘለኹ እዚ ዕዳጋ እዚ ቢትኮይን ዲ ካልእ ነገራት ዶናልድ ትራምፕ ብዝበሎ ላዕልን ታሕትን ክብል ይርአ ኣሎ ኣብዚ ግዜ እዚ ማለት እዩ ንሱ ጥራይ ዘይኮነ ግን እዚ ኣፋፋንያ ጀስ ኮንግራቹሌሽን ሞትዮም ቸልሲ ፋንስ ዝኾንኩም ወይ ትድግፉ ትሪእዎ ኣለኹም ምስ ቸልሲ ወላ ኣብቲ ስታዲየም ዋንጫ ናይ ፊፋ ድዩ ፊፋ ወርልድ ካፕ ክዕወት ከለዉ ትማሊ ዘንበት ማለት እዩ ምስኦም ኮይኑ ክስኣል ተራእዩ ነይሩ ወላ ነቲ ኩዕሶ ይሓፍ ኮፍ ከብለለሊ ይመስለኒ ከም ዝሪኦ ዘለኹ ስለዚ እቲ ኩሉ ዝገብሮ ዘሎ እምበኣር ዶናልድ ትራምፕ እቲ እርኒን ኣሎ no doubt ጥርጣረ ዘይብሉ ናይ ባዕሉ ኢንቪድያ ኣታዊን ብቑዕዩ ይግብአን እዩ 1.4 ትሪልዮን ንክበፅሓ ብሓፈሻ ግን ናይ ዶናልድ ትራምፕ ዘረባን ካልእ ነገራትን ከዓ ነቲ ማርኬት ይፀልዎ ስለ ዘለዎ at some point ሕማቕ ዘረባ ክዛረብ እንተጀሚሩ ከዓ ኦፍኮርስ ቢትኮይን ይኹን ወላ ኩሉ ብሓፈሻ ስቶክ ማርኬት ነታሕቲ ክወርድ ዘሎ እቲ ኩነታት ብጣዕሚ ልዑል ይኸውን ማለት እዩ ካብኡ ካይወፃእኩ ግን ኣብዚ ግዜ እዚ ዘሎ ምዕባለታት ናይ ቴክኖሎጂ ክትሪኡ እንተደሊኹም ሰብ ዝሰርሖ ብልሒ ወይ ከዓ ኤኣይ ኣርቲፊሻል ኢንተሊጀንስ ንብሎ ወይ ኣርቲፊሻል ጀነሬቲቭ ኤኣይ ክመፅእ ዝበሃል ዘሎ ኣብዚ ግዜ እዚ ማለት እዩ መታ ማለት ፌስቡክ ማለት እዩ ናይ ሲኢኦ መታ ዛከንበርግ ናይ ፌስቡክ ናይ ዋትሳፕ ዝኩሉ ዝኾን ዘሎ ትፈልጥዎ ኢኹም First AI data super cluster will come online in 2026 ብላል ኣብ 2026 እቲ ቀዳማይ ፓወርፉል ዝኾነ ኮምፒውተር ነዚ ናይ ኣርቲፊሻል ኢንተሊጀንስ ትሬኒንግ መግበር ንካልእ ነገራት ዝጥቀምሉ ኣብ 2026 ክመፅእ እዩ ዝብል ኣብዚ ግዜ እዚ ሓበሬታ መሓላሊፍ ማለት እዩ ፅሙቕ ኢላ ግን ኣብዚ ላትኩም መታ is going all in AI ኣብዚ ግዜ እዚ ኩሉ በቃ ናይ AI ትኸይድ ኣላ መታ ካልእ ነገራት ገዲፋ እዚ ንጥቀመሉ መዓልታዊ ባይዘው ብኸመይ by building the world's biggest computer systems for their researchers ነቶም ሪሰርች ዝገብሩ መፅናዕቲ ዝገብሩ ናቶም እቲ ዝበለፀ ናይ ኮምፒውተራት ሲስተም ብምቕራብ ሬድ ብምግባር እቲ ኤኣይ ክትስዕሮ ትሓስብ ኣላ ወል ከምኡ ክትገብር ከላ ግን እንታይ ከድልያ እዩ ኤነርጂ ከድልያ እዩ በዓል ኦክሎ ማለት እዩ ሰሚኮንዳክተር ከድልያ እዚ ቺፕስ ንብሎ ዘለና በዓል ኤንቪድያ በዓል ኤኤምዲ ማለት እዩ ስለዚኦም ኩለን ትካላት እዚ ኩሉ ወፃኢታት እንዳተገበረ ከሎ እሞ ከዓ ዜናታት እናመፀ ቴክኖሎጂ ላዕሊ ይስቀል ኣሎ ላዕሊ ምስቃሉ ከዓ ኣይተርፎን እዩ ዝመፅ ዘሎ 6 ወርሒ ከመይ ክኸውን ይባ ሓንሳብ ክሪአ ኢና ሓፈሻዊ ግን ዕዳጋ ብጣዕሚ ፈትይዎስ ሰማይ ክስቀል ንሪኦ ኣለና ኣብዚ ግዜ እዚ ማለት እዩ ሶ ኣብቲ ዕዳጋ ሓፈሻዊ ክንከይድ እንተኸይድና ከዓ እዚ መሸፈኒ እዩ ነርና ብሓፈሻ ማለት እዩ ፓላንቴር እንተሪኢኹሞ ከባቢ 5% 150 ኣብዚ ግዜ እዚ ማለት እዩ ምክንያቱ ሓንቲ ካብተን ዝዓብያ ወይ ከዓ ዝበለፃ ናይ ቴክኖሎጂ ትካላት ስለ ዝኾነ ትሪእዎ ኣለኹም ሮቢን ሁድ ስቲል 100 ንሪኦ ኣለና እዚ ምስ ክሪፕቶ ዝተተሓሓዘ ዓብይ ዝኸይድ እንዳኾነ እዩ ማለት እዩ ተስላ ኦፍኮርስ ክንዛረብ ኢና ፅንሕልና ሕፅር ኣቢለ ድሕና ሓፈሻዊ ክትሪእዎ ትኽእሉ እዮም በዓል ሶፋይ ክትሪእዎ ትኽእሉ ኢኹም ገለ ካብተን ብብዝሒ ንዛረበለን ወይ ከዓ ነዋፍረለን ፌቨሬት ንብለን ከዓ ኤንቪድያ 165 ኦፍኮርስ ሪከርድ ዝሰበረ ኣማዞን ስቲል ላዕሊ ከይዱ ኣይ ቲንክ 160 ወሪድ ነይሩ ዝሓለፈ ተዘይተጋግየ ሮቢን ሁድ ስኖፍሌክ 213 ሜዳ ወሪድ ኣለኒ ካብቲ ብዙሕ ብርክ ዘለኒ ባይዘወይ ስኖፍሌክ ማይክሮ ስትራቴጂ 450 እቲ ቀንዲ ምክንያታት ናይ ቢትኮይን ላዕሊ ብምኻዱ ማለት እዩ ቪስትራ 194 ቪስትራ ከምኡ ክብለኩም ከለኹ ግን ሓንቲ ካብተን ታሕቲ ወሪደን ዝነበረ ትካላት እያ ክንደይ ወሪድ ነይሩ ዝሪእዎ ኣለኹም 9 ወሪድ ዝነበረ 100% ላዕሊ 100% ወሲኹ ኣብ ውሽጢ 3 ወርሒ ማለት እዩ ኦፍኮርስ ሰባይ እነ ሮኬት ላብካ 43 ንሪኦ ኣለና ስለዚ ኮንግራቹሌሽን ኣብ 10ታት ገሎ ከሎ እንተዋፊርኩም ምክንያቱ 15 በፂሓ ነይራ እዚኣ ከዓ መዓስ ዝኾን ዘሎ ኣብዚ ወርሒ 15 ዝነበረት 43 ከይዳ ንሪኦ ኣለና እዚአን ካብተን ፌቨሬት ወይ ከዓ ብሉፃት ስቶክስ ንብለን ኢና ንዝመፅ ዘሎ ዓመታት ከመይ ክኸውን እዩ ዝብል ሕቶታት ምዝህልወኩም ግን ንእሽተይ ኣብዴት ምግባር ጥራይ ካብተን ዕዉታት ክኾና ዝኽእላ ባይ ዘ ወይ ናይ ኢተረም ልክ ከም ናይ ቢትኮይን ዝገብሮ ዘለዉ ኢተረም ከዓ ከምኡ ተጀሚሩላ ሓንቲ እታ ከምኡ ትገብር ዘላ ቢትማይን ትብል ትካል ከም ዝሪእዎ ዘለዎም ሓድሽ ሪዘርቭ ከምኡ ስለ ዝጀመረት ካብ 5.6 ናብ 161 ከይደ ነይራ ሕጂ ከዓ ናብ 40 ቅርሺ ከይዳ ኣላ እቲ ማርኬት ወይ ከዓ እቲ ዕዳጋ ኣብ ዩፎርያ ኤክሳይትመንት ከም ዘሎ እዩ ዘርእየና ዘሎ ኣብዚ ግዜ እዚ ማለት እዩ ስለዚ ጥንቃቐ ሪስክ ኩሉ ኣብ ግምት ብምእታው ገለ ካብተን ድሓን ክኸዳ ይኽእላ እየን ስቲል ብዙሕ ዘይወሰኻ ዝብለን ክራውድ ስትራይክ ኣላትኩም ኣብዚ ኦፍኮርስ ስቲል 20% ያ ገለ ወሲኻላ ግን ልዕሊኡ ክትወስኽ ካብተን ትፅቢት ዝግበረለን ናይ ሳይበር ሴኩሪቲ ትካላት እየን ከምኡ ዘበለን ቀንዲ ምክንያት ኦፍኮርስ ሙሉእ ርድኢት ክህልወኩም ኣለዎ ናቱ እቲ ምክንያት ግን እቲ ክላውድ እቲ ዘለናዮ ግዜ ቴክኖሎጂ እንተኮይኑ እቲ ሶፍትዌር ኣዘ ሰርቪስ ወይ ከዓ ሳስ ኢልና ንፅውዖ እሞ ከዓ ናይ ሳይበር ሴኩሪቲ ማለት እዩ ማዕፆ ገዛኻ ብዘይ ማዕፆ ኮፍ ክብል ኣይክእልኒ ስለዚ እቲ ቴክኖሎጂ ንብሎ ዘለና ብዘይ ሴኩሪቲ ክነብር ስለዘይክእል ክራውድ ስትራይክ ሓንቲ ካብተን ድሓን ክኾና ዝኽእል ዓይነት ስቲል ብዙሕ ወሲኻላ ኣይወሰኻትን ማለት ኣይኮነን
ستيل ግን ካብተን ተስፋ ዝግበረለን ትካላት ከይኮን እንታይ ተርፍን እያ ተስላላትኩም ስቲል ካብተን ዘይወሳኽ ክውስኽ ከላ ግን ኤክስፖኔንሻል ዝኾነ ዕብየት ወይ ከዓ ንላዕሊ ክትከይድ ካብ ትኽእል ትካላት እያ ምስ ቢትኮይን ዝተሓዘ ከዓ ኢተረም ከም ዝሕዘ ከውፀልኩም ፀናሕኩ ፅቡቅ ክትከይድ ትኽእል እያ ምክንያቱ እዚ ኩሉ ዝበሃል ዘሎ ቶኮናይዜሽን ድዩ እዚ ናይ ከም ናይ ቢትኮይን ሪዘርቭ ዝግበር ዘሎን ንኢተረም ክሕግዛ ስለ ዝኽእል እቲ ኣብቲ ብሎክቼን ስለ ዝካየድ ሰማይ ክትስቀል ትኽእል እያ ኣብቲ ኢተረም ኢልካ ተዛሪብካ ኣለካ ኣብዚ ታንኪዩ ብዛዕባ እያ ዝገልፅ ዘለኹ ኣነ ከማን እቲ ዝግበር ዘሎ ፍፃመታት ከምቲ ዝበልኩካ ከም በዓል ቢትማይን ዝኣመሰሉ ሪዘርቭ ዝገዙ ዘሎ ኣብዚ ግዜ እዚ ማለት እዩ ወል ነዚኣ ከይሓገዛ ኣይክተርፍ ንኢተረም ዝብል ግምት ኣለኒ ኣይ ቲንክ ክልተ ሰለስተ ፅቡቃ ዝኾነ መረጃታት ሂበኩም ኣለኹ ሪስክ መፅናዕቲ ናባኹም ኣድቫይስ ኣይኮነን ሓፈሻዊ ግን ካብተን ድሓን ክኽዳ ዝኽእላ ምክንያቱ ካልእ ትካላት ኣሎ ንፈትዎ ካብኡ ዝፈትዎ ትካላት ኣሎ ዲ የስ ኦፍ ኮርስ ከም በዓል ፓላንቲር ኣለኩም ኣብ ፓላንቲር ደረጃ ነዊሕ ሕጂ ክዋፍር ከም በዓል ሮቢን ሁድ ኣለኩም ተመሳሳሊ ላዕሊ ሰማይ ከይዱ ዘሎ ስቲል ኣኽውስኽ ክኽእል እምበር ከም በዓል ኢንቪድያ ኣለኩም ኢንቪድያ ክብለኩም ኣብዚ ግዜ እዚ ግን ናተይ ታርጌት ዝነበረ 170 ስለዚ ኣብቲ ከባቢ ቀሪባ ንሪኢ ኣለና ማለት እዩ ስለዚ ዕዳጋ ክወርዲ ክኽእል ኦፍ ኮርስ ክወርዲ ክኽእል እዩ ኩሉ ግዜ ክወርዲ ክኽእል እዩ ናትን ኢዝ ጋራንቲ ከምዚ ትሪእዎ ዘለኹም ግን ይወርድ ፅንሕ ኢሉ ከዓ ይድይብ ማለት እዩ ፅንሕ ኢሉ ከዓ ይድይብ ክድይብ ከሎ ግን ዕድል ኣይህበካኒ ስለዚ እቲ ዝበለፀ ኦፖርቹኒቲ ክትገብሮ ትኽእል ዝበለፀ መገዲ ክትገብሮ ትኽእል እንታይ እዩ ወል ስቴይ ኢን ደ ማርኬት ኣብ ማርኬት እንተፀኒሕካ ሓጋዚ ይኸውን ኩሉ ሸጥኩም ጠቕላላ ምውፃእ እቲ ዝዓበየ ጌጋ ክትገብርዎ ትኽእሉ ኣንለስ ከምዚ ንሕና ንሓስቦ ዘለና ኣንሕጂ ዝሸጦ ትካላት ክህልዎኒ እቲ ቀንዲ ምክንያታት ግን እንታይ ክኸውኒ ገዛውቲ ካብ ገዛውቲ ምስራሕን ካልእ ነገራትን ስለ ዘለና ኣብዚ ኬንያ ዝኾነ ትካል ሬጅስተር ጌርና ስለ ዘለና ንዑ ክሕግዘና ኢልና እንተዘይኮይንና ካብ ዕዳጋ ክትወፅእ ቁርባ ኣሸጋሪ ይኮነን ስለዚ ከምኡ ንምፍላጥ ብዛዕባ ናይ ገዛውቲ ኣብ ኣፍሪካ ዘሎ ንምፍላጥ ግን ናይ እንግሊሽ ሓድሽ ቻነል ስለ ዘሎ ታንኪ ሶ ማች 450 ሰብስክራይበርስ በፂሕኩም ፊደል ሪል ስቴት ዝብል ኣለኩም ኣብዚ ፎሎ ክትገብርዎ ትኽእሉ ኢኹም ሰብስክራይብ ክትገብርዎ ትኽእሉ ኢኹም ሓበሬታ ምስ ትደልዩ ኣብ ዘለኩም ሓንቲ ቪድዮ ካላትኩም ኦፍ ኮርስ ክትሪእዋ ትኽእሉ ኢኹም ኣብ ዝሓፀረ ግዜ ቪድዮታት ከነምፃኣልኩም ክንፍትና ናቱ ስለዚ ከምኡ ዓይነት ኣማራፂታት እንተዘይብልካ ካብ ዕዳጋ ጠቕሊልካ ምውፃእ ሓደ ካብቲ ጌጋ ክትገብርዎ ትኽእሉ እዩ ይብል ኣነ ኩሉ ግዜ ስቲል ክወርድ ይወላ ኢለ እንዳኣመንኩ ግን ንእሽተይ ካብ ዕዳጋ ጠቕላላ ክትወፁ ጌጋ ኮይኑ ይስማዓኒ ማለት እዩ አንለስ ትሬድ ትገብር ተኮይንካ ትሬዲን እዩ ሾርት ተርም ተኮይኑ ማለት ሎንግ ተርም ክሳብ ዝኾነ ግን ኣትሊስት 60 70 80 ሚእታዊ ትወፍርካ ኩሉ ግዜ ኣብ ዕዳጋ ክፀንሕ ተመራፂ ይኹን ዕዳጋ ክብል ከለኹ ግን ኣብ ሪል ስቴት ዕዳጋ ክኸውን ይኽእል እዩ ኣብ ክሪፕቶ ካረንሲ ዕዳጋ ክኸውን ይኽእል እዩ ኣብ ስቶክ ማርኬት ዕዳጋ ክኸውን ይኽእል እዩ ኩሉ ነናቱ ኣድቫንቴጅ ስለ ዘለዎ ኣትካ የዋፃን ኢልካ ተዋፍረሉ ክትከይድ ተመራፂ ይኸውን ማለት እዩ ስለዚ ኣብ ዝመፅእ ዘሎ ቪድዮታት ክነምፃልኩም ኢና ኣሕዋት ብዛዕባ ሪል ስቴት ናይ ገዛውቲ ኣብ ኬንያ ብፍላይ ክትገዝኡ ካልእ ነገራት ብፍሳይ ዘለኩም ክንሕግዘኩም ስለንኽእል ኣብ ሓፂር ግዜ ማለት እዩ ኣፕዴት ናይዚ ኒውስ ሰብስክራይብ ብምግባር ኖቲፊኬሽን ክመፃኩም ግበሩ ድሌት ምዝህልወኩም ካብ ኦፍኮርስ የስ ኢልኩም ፀሓፉ ብፍላይ ኣብ ናይ ኬንያ ማለት እዩ ኣብ ናይ ኬንያ ሪል ስቴት ኢንተረስት ዘለኩም ብፍላይ ከተዋፍሩ ላ 50,000 ዝኾን ዶላር ኣብቲ ኮመንት ሴክሽን የስ ተኢልኩም ቁርብ ክሕግዝ ይኽእል እዩ ምክንያቱ እንዳተቀራረብና ንኸይድ ስለ ዘለና 30 minutes enough برهين yes exactly 5 minutes ريفاتن لا حدا خلت حتات كملسلكم شو عقل كأخذنا يخلي مثلا thank you حوي thank you so much thank you teamwork تسلا yes I think تقيس يا بحنسب هنا مثلا مخسب قال good job thank you for your service برهين thank you مخسب تسفيت thank you for coming yes lights thank you so much and it's Coinbase app is safe to invest bro Coinbase app is what is Coinbase app? Base app. Coinbase offers to many apps. Coinbase ማለት ካዲ በሐፈሻ Coinbase እንተኮይና Coinbase እንተኮይና I think ሕጂ ብዙሕ ከይዱ ስለ ዘሎ ቁርብ ምጽባይ ጽላ ኣይኮነን ወይ ከተዋፍሩ እንተኮይንካ አትሊስት እቲ ውሕድ ገንዘብ ካብቲ ተዋፍሮ ቢትኮይን ኣብ ኣዝ ሓሰብካ توافير كاتمراسي يكون حيزة كاتوين مالتي أنا زبزلوخ زي كوينبيز زبزلوخ صحف كاتدردياتني زي كوينبيز أنت خوينا تاعتك كوينبيز جلوبال يا لسه أول تايم هاي دبسيها almost all time هاي 420 سنة كبابي لعلي تسقيل زلو دونجيكم مزاكم ملسيلكم فيديو خطري وياكم تزي كوينو نفرق ساعات تقلنا إلى أتي سلزلوخو
እንዳنوحنا እንዳبلكم مسلني I think نشتي فير جير لكم 30 دقيقة لومي أكس ربع كلوناي ربعنا جدا كلونا أنا CPI أبساب أتاويتنا بعد نتفليكس كلونا يخن رينا سلذا أبصو ممكن تسلسل جدي خن الرهابين عمالتي سلام كبر حوا رينا فالنتير بل تودي كدر so far well done congratulations أوافرتنا فالنتير أوافرتي بحفشة ناي سوفاي ناي بيتكوين ناي انفيديا ناي تسلا ترى عندك يسمى له سلذي that's good اسمع عن له كوين يا خمس ثانية حمس لني إترام يس مسوي كله don't think Bitcoin will drop soon because it's rising so fast now and many people might profit take it like in previous years I think it's not easy to time the market net market زي واقوي الكا time تروح بقوله أزي أشجاري تسفيت حونا it can drop anytime كمتي أغدي مخبلو صنع كو دونالد ترامب أنا إذا انقص عداقة يبلا له سلازي بملحسو تراك انقص زول دخولات العليقون يكونوميك لي كو غود لا يقبوني زبل امنت الله ግን كمتي سب ايغودلني خبلو خلو عداقة خ غود لي ريز بس حغزي سامي I'm out from Nvidia و congratulations to profit ركات تكون في لابز channel نوح انت غيرك انت قاتين زبسها زوافرنا لن Nvidia زبل امنت اللني سلازي يا well done whenever you think it's right ጊዜ ዝብል እምነት ዘለዎካ ጽቡቕ ክብል ይኽእል ማለት እዩ ጸጋይ እዚ ኣይሓዝ ኮነ ኣለኹ ሶሪ ሰለስቲካ ብዙሓት ክውን ኣለኹ መስለኒ ምስ ዕትረት ጊዜ ድሕና ቀጻል ጽቡቕ ጌረ ክሪአልኩም የስ ኦኬ ኣባላት ኮይንኩም ብፍላይ ቀዳምነት ንዓኹም ክወሃበኩም የስ ኦኬ የስ that's perfect ኣነ ኣለኹ ብርሂን ኦኬ ጽቡቕ thanks bro yes it is yes what about grab yes grab ka of course ካብተን ቀዳሞት ማለት እዩ thank you ብምዝኽኻርካ grab ንባዕላ 5 ቅርሺ ላብዚ ግዜ እዚ ኣብኡ ኮለልያ ትብዘላ እቲ ቤዝ ናይዚ ነዊሕ እንተፀኒሑ ኩስኻ ከለዋ ሃንደለት ላዕሊ ክኸዳ ይኽእል እያ ልክዕ ከም ናይ ተስላ ዓይነት ኣካይዳ እያ ዘላ ማዕረቲ ላዕልታትና ከም ናይ ተስላ ይኹን እምበር ስቲል ከም ናይ ተስላ እያ ስለዚ ግራብ ከዓ ኣይክሸጦን እየ ናይ ግራብ ኣለኒ ኣይሸጦን እየ ዘይሸጦ ትሃሊ ነብዚ ግዜ እዚ ናይ ግራብ ኢና ዝብል እምነት ኣለኒ ማለት እዩ ኣለስ at some point 50 bat bit over thanks that but over brain bit over thanks that's enough okay perfect yes 50k thanks for your service thank you grab yes I think I spoke about it brain salam di anan ba'al كنا له كمينا وسبقني تكون تصحفلكم يحدث ديوا تصحفلكم يسقم زلو يكون داوي حونا do you think it's time to sell hood also how do you sell the connection between hood's price and the bitcoin's movement thank you تسفيت حونا انت هيدي بزلوت يوم انجليز كور بخيب لنا خد شويه طلو وان دي نايروبين هود يزبزلو ناي هود مالتي تي كونكشن وي كاتي ركب نايروبين هود ناي بيتكوين كخميو نورمالي بيتكوين كوس كله روبين هود وسخيت كان مخنياتات انتاي بعد روبين هود زغبرالو ገንዘብ بحسر زباله مالتي روبين هود ገንዘብ كتقطوي ندرك 17 انت تزدغاغي 17 مئتاويت ناي روبين هود كابزي بيتكوين ناي بيتكوين كاب اوبشن تريدينج ني سلازي كلنا بيتكوين كنغز كاب كريبتو مالتي بيتكوين كنغز كلنا كل غزي بزحات بيتكوين كغز خلو بيتكوين واغا خوسخي امنتاين كغز زلو انت قاتن كغز زلو بروكرز قللتي روبين هود يا مالتي سلازي بزحات سبات كغز تشيت كلها كابو كل غزي مخصب عليهم روبين هود بيتكوين كتوسخ بحتر زبل روبين هود كتوسخيا بيتكوين كتورد كلها روبين هود كتوسخيا كتغدل يا مسا مالتي مسا تخيد كمتي اغدي مصنح كون دولار تكوين بنصار مس بيتكوين إذا نايروبين هود جن مس بيتكوين يتخيل زبزح جزية تزي كوين جن زبزح أتويتها تكبر على أوبشن ستوكس لزغنا خا مس ستوك ماركت يزخيد روبين هود سلزي بحسر زبالة مس بيتكوين ترازي كونه مستعدا جاي يزخيد عدا خص كله بيتكوين روبين هود توسخ عدا خود الكل خا روبين هود تقود ليه مهنياتو جزات الشيء تندو واحد يتوحدهم روبين هود أتويتهم سلزي واحد من بالي سلزي يا مس يزخيد مس بيتكوين is it time to sell Robinhood Telcadagan? I would say yes, probably. I say the market irrational كون خلينا نوع جزء. I could be wrong. مهنيات بحلانتير نبع على حد خطين قدامه وجزء كلها كنسي كابتن قدامه زوجة أوكي ما تكلم فوز إن مبالي ليه. سلذي نايروبين هود you never know. جن أب عمد كباب 150% أنت وسيو حدا تكال. Well, it's a lot of money. At some point correction كجبر تثبيت جبره لنا مبالي ليه. Yes, perfect. Okay. Hood بلا كيدا. يا روبين هود صبوا كيدا. كله تكالي. It's amazing. How can I be member? بركة. Okay. تسلا. Thanks برهين ماراثون. Digital marathon. Thank you. كلنا بيتكوين by the way. كلنا بيتكوين. بيتكوين كتوسخ كلا. زي أمور سعر حن.
بيتكوين كتوسخ كلا مايكرو استراتيجي خاطر قدام وطلع على زخدايا كوين بيس كابتن دحروت مسأل مالتي اوراك ابزلاتكم زي انت تبعل سيركل 11 اسات ون زلات داغا روبين هود كالا لاتكم ساعت خيد ماراثون كوم لا شورت سكويز يغاطماي رايوت علاتكم لك 5 ساعات خدت الساعه مالتي سي ال اس كي علوكم زي ناي ماينين زي اخمن لاتكم اوف كورس قمت كسبلات سلازي كابن انت انا زفتا ماراثون انا زفوت كنت كوين كابزين بيتكوين بعللاتنا مايكرو استراتيجي تلان كوين علنا روبين دالنا مرة لنا تين كال اجن بوزح يكون سلازي مرة شورت سكويز اغاطيمو لعلي كيدا نري علنا مسأل مالتي تسلا قلبلنا اي ثينك صبغ تزاري بس اني تسلا كابتن زغز انزل لو خياس لا شيطان مالتي بوت بالانتير when it was 18 but I have only 10 shares congratulations I think مسانا ስለዝነበርካ ኢኻ ርግፀኛ እየ ምክንያቱ ቪድዮ ናይ ፓላንቲር ናይ ኤንቪዲያን ቪድዮ ክሰርሓልኩ ከለኹ ኢኻ ሪኢኻ ትኸውን ምክንያቱ ኣነ ባዕለይ ኣብቲ ከባቢ ምስኣቱ ኽእየ እቲ ዋጋ ተዛእቲ ኩሉ ከባቢ 16 18 ከባቢ ግን ኣነ ሸይጢ ኦፍ ኮርስ ብፍላይ ናይ ፓላንቲር ማለት እዩ ስለዚ ኣሕዋት 30 ደቂቃ ምሳኹም ክፀኒሕ ነይሩ ሓሳብ ኤግዛክትሊ 30 ደቂቃ ሃሪምና ስለ ዘለና እቶም ኣባላት ሓደስቲ ዘለኹም ፅባሕ መደብ ክህልዎና ኦፍ ኮርስ ብዙም እቶም ካልእ ግን ረቡዕ መደብ ክህልዎና እዚ ኣብ ዩቲዩብ ምናልባት ሕቶታት ምስ ዘለኩም ኣብቲ ናይ ኮመንት ሴክሽን ተገዲፍኩሞ ኣብቲ ዘሎ መደባት ከዳልወልኩም የፀገም የለን ኣብኡ ከለኹም ከይረሳዕኩማ ግን ይስደልኩም ኣለኹ እዚኣ ፊደል ሪል ስቴት ትብል ኣባላት ናይ ፊደል እያ ትኾን ዘላ ማለት እዩ ሰብስክራይብ ብምግባር ብእንግሊሽ መደባት ናይ ገዛውቲ ናይ ካልእ ነገራት ክትከታተሉ ትኽእሉ ኢኹም ሳይ ብምፅናዕኩም ብልቢ የመስግን ፅባሕ ይራኸበና ስስናይ